سلام كبرات تخاتلتي داسني اكسترا حجاب استدالو وزيناتات قال هاجرات اوروبا زركبو ኤርትራውያን ስደተኛታት መሳብ ኢትዮጵያ ዘለው ደቆምን መጻምቶም ንምጥርናፍ በሰንከ ዘይብሩህ ፖሊሲ ዝምልከቶም ሰመዝ መንግስት ኢትዮጵያ አጋጢሙም ዘሎ ኩነታት ዘደስስ ከኸውን ኣብዛ ቻናል ድማ ናይ ወትር ተኸታተልቲ ንምዃን ሰብስክራይብ ክትገብሩን ነተናይ ደወል ምልክት ከጥውቁን ብኽብሪ ይዕድመኩም أبقى هاجرات أوروبا زركوب إيرتراوين سدتنياتات مستوى إثيوبيا زلوا دقومن متسامتومن نمت أرناف عبد بده أجات يوم كم زلا جاليس اتزاجات زلا مدنوجات بسنكي زي بروح بوليسي زملكتهم سب مزمن جست إثيوبيا مخوانون تم سدتنياتات أماريرم بفلايتهم بجرمن زلوا إيرتراوين سدتنياتات بسنكتي من جست هاجر زغطلو ترر قطعات أرناف سدرابت اتياب إثيوبيا زلوا كونتات عبد بده كوينو وم كم زلا تجاليسو كونتاتهم سمعك ركبن فتحنا مركب عندما حقاو طرعنات بمقرب ناب غدانات بموصات تقاوموتات بمودابن كقالو سصني حميوم ولو كو دحر نويح مسرح قالك ابون فيزا كرخبن تخالو مستم ام مسرح زولدوم قلعو بزتا حزغن غعزوم زتعناقفه بوزحات يوم ابزوان زي اغاطيوم زلو صقم بيت صحفت نايتي ارا تباهيل زفلت زنبر تكال سدتنياتاتن تملستن ايثيوبيان زتحازيو ات غدايم زملكتو تكال ناي كبر مزغب وي سند لدت قلعه كهبم ايكالن حياله كابتم مع كان زينا BBC زرربهم إيرتراويان سدتنياتات مستهم نابي إثيوبيا استسددو مصامتهم دقومن نخطرنفو نوح مسرح حليفهم كون تسلطهم بسنكت سند قدايم كم استعناقف حبيرم زمع كان تقداي بزملكت كابت تكالن حلافي زخونه تسفهم غوبزاين حبريتان مركب ايميل بمصحفن تليفون بمدوالن تدغاغام صعرታት كون تغبره ملس خم زي رخبه ገሊጽሎ እቶም ስድራ ቤቶም ክጥርነፈ ዝብህጎ ብፍላይ ድማ ኣብ ጀርመን ዝቕመጡ ኤርትራውያን ስደተኛታት ሰማዒ ሲኢኖም እንታይ كمن نجبر حربيتنا يزول بمبال يمررو كم زلو تحبيرو ندحنا تقبل يوناس بزبل شمكت وعد زمرصه اب هاجر جرمن زركب ኤርትራው ስደተኛ بعلت بيتون ህፃን ውላድን ኣብ አዲስ አበባ ኣብ ሰንፈላል ከም ዝርከቡ ይገልጽ ድሕሪ ነዊሕን ዝተሓላለኸን መስርሕ بعلت بيتون ደቆን ናብ ጀርመን ክመጹ ቪዛ መርከቦም እቲ ዝሕለፎ ነዊሕ ተጽቢት መጥርናፍ ስድራ ቤቱ ዘختመ ይመስል ወኒሮ ዮናስ በሰንከ ጎደድ ሃገራዊ አገልግሎትን ስደትን መስተቀድም 20 ዓመት ዝተመርዓዋ بعلت بيتو زحلفن اوانات وسناتين مسبخر ولادون دحر 10 عامታት يم ترخيبم اب غعزه سدتو نخلن غرابت ኤርትራ ዝኮነ ሃገራት ረጊጽወኒዮ አሞዳታ ድማ ከምቶም በማይት አሽሓት ዝቆጸረ ደቀ ሃገሩ ምድረበዳ ሳሃራ ሰንጢቁ ናብ ሊብያ በመእታው ንማእከላይ ባሕረ ሰጊሪዮ ናብ ኤውሮጳ ዛተወ ነተሓደገኛ ጉዕዞ ሰጊሮ ናብ ውሑስ ሃገር ኳንታ አተወ ኩነታት ስድራቤቱ ዕረፍቲ ዝኸልእ ሸቁሎት ኮነ ገጽ ንገጽ ዝረኸበለ ዕለት ድማ ከናፍቕ ይጀሚሩ ቅድሚ 5 ዓመት ዘቕረበ ሕቶ ዕቑባ ተቐባልነት مركبو جن تسفهوا أبكل التشحن 18 مونغ إثيوبيا إيرتران سلام كوينو دوب مستخفته بعلت بيتو ندق أحيزاتهم نبي إثيوبيا كم زوج أتوني قالس إزدما مس بعلت بيتو ندقون أبي إثيوبيا كرغب عدل فتير لينيرو بقونو بدما أبتزنبرو لها جر جرمن حتى طرناف السدرا بيت أغربا دحرتي 4 عامات زوسده زت حلالخه مسرحن تثبيتن كأ بعلت بيتو ندقون ناب جرمن كمصو فيزا توهبم انت خونه أم مسرح استتأنسه هصان أمونغو سلزتولده اتزبهاغو تسفا طرنافه مخالف اغاط يموا اتعشل مسكالوت احواتو كاب ኢትዮጵያ خوص انت خوينو فيزا كركب يزلوا فيزا قدم محتاجو ግን ናይ ክብር መዝገብ ወይ ድማ ምስክር ሰነድ ልደት ክወሃበለዋ እዚ ኸኣዩ ትቀንድ ጸገም ዝፈጥር ዘሎ ኤምባሲ ጀርመን ካብ ትካል ስደተኛታት እንተ ዘይኮይኑ ካብቲ ኢትዮጵያውያን ነቲ ሰነድ ዘውጽሉ ቤት ጽሕፈት ዝወጽ ምስክር ወረቀት ልደት ኣይቅበልን እዩ ኣብ 2021 ብሰንኩ ኩናት ትግራይ አገልግሎት ካብ መሃብ አቋሪጽ ዝነበረ ተካል ስደተኛታትን ተመለስተን ኢትዮጵያ ወይ አራ ጸኒሖም መስተኸፍተውን ሃንደበት ምስክር ልደት መሃብ አቋሪጽዮ ስለምንታይ ንዝብል ግን ከሳብ ሕጅ ክፍለጥ ኣይከኣለን ብላዕለዋይ አካል ነቲ ሰነድ ከይንህብ ተኣዚዝና ዝብል መልሲ ከም ዝተዋሃቦም እዮም እቶም ስደተኛታት ዝገልጹ ብሰንኪ ድማ እቶም ቪዛ ዝረኸቡ ደቆ ናብ ጀርመን ክመጹን ከለዉ بعلت بيتون እቲ ሓድሽ ህፃንን ግን ኣብ አዲስ አበባ ሓዲግ ተሪፎም ከም ዘለዉ ይዝገልጽ ደቀይ ንዓመታት ከባቦም ተፈልዮም ሕጅ ድማ ካበዲኦም ተፈልዮም ዝበለ ዮናስ ደቆና ፍቆታ ዲኦም ከፊእዎም ከም ዘሎ ይዛረብ ተመሳሳሊ ብድሆ አጋጢምዎ ዘሎ ኤርሚያስ ብወገኑ እቲ ቤት ጽሕፈት ነቲ ኤምባሲ ጀርመን ዝጠልቦ ሰነድ ክህቦ ንልዕሊ 1 ዓመት ከም ዝተጸበየ ይዛረብ ኣነ ብውልቀይ ከም ስድራ ንኣስታት 14 ኣዋርሕ ኣብ ዘይጭበጥ ተስፋን ሃፋን ንነብር ኣለና ብሰራሕተኛታት እንደ ኣራውን ክኽፈት እዩ ቆጸራ ሕዛ ተባሂለን ቆጸራ ካብ ዝሕዛ ስድራ ቤተይ ድሮ ልዕሊ ዓመት ገረን ኣለዋ ይዝብል መንግስቲ ጀርመን ኣብ ጥርናፈ ስድራ ቤት ኤርትራ
ኤርትራውያን ካብዚ ሓለፈ ብዝሓሸ ቪዛታት ይህብ እኳ እንተሎ ኣብ ኢትዮጵያ ዘሎ እንዳ ኣራግን ነዚ ዝጻረር ዓብ ጸገም ፈጢሩ ከም ዘለዮም እዞም ኤርትራውያን ስደተኛታት ዝገልጹ ዝወለድናዮም ህፃናት ካብ እንዳ ኣራ ምስክር ወረቐት ትውልዲ ኣገልግሎት ምሃብ ካብ ዝቋረጽ ድሮ ዓመታት ይሕሊፉሎ በዚ ምኽንያት ከዓ ስድራ ቤትና ንጀርመን መእተዊ ፍቓድ ተዋሂቦም ከብቅዕ ዝተዋህቦም ቪዛ ግን ብሰንኪ ናይ ህፃን ትውልዲ ምስክርነት ወረቐት ዘይምርካብ ዝተመደበሉ ዕለት ሓሪሩ ማለት መዓልቲ ወዲቑ ኣብ ከቢድ ሽግር ንርከብ ክብሉ እዮም ተዛሪቦም عقلن زصببن አዴታት እቶም ህፃውንቲ ፍታሕ ንምርካብ ናብቲ ትካል ኤምባሲ ከምኡ ድማ ዓለም ለኻው ውድብ ስደተኛታት ወይ IOM ኣብ አዲስ አበባ ይንካራታታ ምህላውን ይዛረቡ ብሰንኪ ኣብ ዓድና ዘሎ ዘይ ቁርዒ ፖለቲካ ብሰንኪ ዘይ ምኽንያታዊ መንግስቲ ጀርመን ዝሓትዎ ሰነዳትን ከምኡውን ምድንጓይ ቤት ጽሕፈት ስደተኛታትን ተመለስትን ኢትዮጵያ ንነዊሕ ግዜ ካብ ስድራ ቤታትና ተፈሊና ንነብር ኣለና ክብሉ ድማ መረረኦም ገሊጾም ኣለዎ ካልእ ብሓደገኛ ጉዕዞ ስደት ሓሊፉ ናብ ኤውሮጳ ዝኣተወ ሄኖክ ዝበሃል ብወገኑ በተመሳሳሊ ምኽንያት ምስ በዓልቲ ቤቱ ተፈላልዩ ከም ዘሎ ንማዕከን ዜና BBC ገሊጹ እቲ ኣብ ሊብያ ብዝተፈላለዩ ኣሰጋገርቲ ተጨውዩ ኣሽሓት ዶላራት ከፊሉ ህይወቱ ዘድሓነ ሄኖክ ሓደ ውላዱ ምስ ክህሉ እንከሎ በዓልቲ ቤቱ ውላዳን ግን ኣብ አዲስ አበባ ይጽበዩ ከም ዘለው ይዝገለጽ በዓልቲ ቤቱ ነፍሰ ጸር እንከላ ቪዛ ረኺባ መዓልቲ ኣርኪቢዋ ድማ ከይተበገሰት ሓሪሳ እቲ ህፃን ቪዛ ክረክብን መስኣኽ ጓዓዘን እንተኮይን ድማ ካብ ቤት ጽሕፈት ስደተኛታት ኢትዮጵያ ምስክር ወረቐት ልደት ወይ መዝገብ ክብሪ ክረክብ ኣለዎ እቲ ብኤምባሲ ጀርመን ዝሕተትዎ ዘለው ሰነድ ካብቲ ትካል ንምርካብ ነዊሕ ስለ ዝወሰደ ግን ናይታ ኣደ ቪዛውን ኣብ ውሽጢ 6 ወርሕ ሓሪሩ ንሱ ከም ዝበሎ ዓለም ለኻዊ ሰነድ ልደት ወይ በርስ ሰርቲፊኬት ካብቲ ነቲ ኣገልግሎት ንዜጋታት ዝህብ ትካሉን እንተውፅአ ብፍላይ ብኤምባሲ ጀርመን ተቐባልነት ከም ዘይረኸበ ይገልጽ ዓለም ለኻዊ ምስክር ወረቐት ልደት ወይ ትውልዲ ካብ መንግስቲ ኢትዮጵያ ኣስርሒና እንተኾነ ኤምባሲ ጀርመን ኣብ ኢትዮጵያ ኣፍልጦ ኣይህቦን ዝብል መልሲ ሂቡና ካብ እንዳ ኣራ ገደን ክነምጽእ ከም ዘለና ወይ ድማ መጻምትና ንዝወለድለዮም ህፃናት ኣብ አዲስ አበባ ሓዲጎኖም ንጀርመን ክኸዳ ከም ዝኽእላ ብሰራሕተኛታት ኤምባሲ ጀርመን ተሓቢርና ይዝብል ሄኖክን በዓልቲ ቤቱ ዕሸል ወላዳ ገዲፋ ምስ በዓልቲ ቤታ ክጥርነፍ ከም ትኽእል ብኤምባሲ ጀርመን ተነጊርዋ መንባሩ ገሊጹ እዩ እተን ከቢድ ምርጫ ክውስና ዝተገደደ አዴታት ግን ምስ ህፃናት ደቀን ክጸንሐን መሪጸን ከም ሳዕቤን ድማ ስድራ ቤታቶም ከም በሓድሽ ኣደዳ መፍለላይ ኮይነን ይርከባ እዚ ድማ ኣብ ወለድን እቶም ካብ አዴታቶምን ኣቦታቶም ዝተፈልዩ ህፃናትን ከቢድ ስነ-ምራዊ ጸቕጥን ሻቁሎትን ኮይኑ ሰመዚ ኢትዮጵያ ፈታሕ ክረኽበሎም ይምሕጸኑ ኣለዎ ከም ዝፍለጥ ኩነታት ኤርትራውያን ስደተኛታት ኣብ ኢትዮጵያ ኣብዚ እዋን እንዳኸፈይ ዝመጽእ ዘሎ ኣብ አዲስ አበባ ዝርከቡ ገለ ኤርትራውያን ስደተኛታት ኣደዳ ዘይሕጋዊ ማእሰርትን ግፋን ክኾኑ መጽንሖም ጸብጻባት ክገልጹ ጸኒሖም እዮም ኣብዚ ሓለፈ ሰሙን ብመኣይ ዝቑጸሩ ኤርትራውያን ብሓይሊ ካብ ኢትዮጵያ ናብ ሃገሮም ከም ዝኸዱ ጸብጻባት ማዕከናት ዜና ኢትዮጵያ ይሕብሩ ኣለዎ ኮሚሽን ሰብኣዊ መሰላት ኢትዮጵያ ትሕቲ ዕድመ ዝርከብዎም ኣስታት 200 ዝግመቱ ኤርትራውያን ብግዴታ ናብ ኤርትራ መምላሱ ከም ዘሻቀሎ ገሊጹ ዝነበረ ኮይኑ ድሒሩ ብገለ ተጣበቕቲ መሰላት ስደተኛታት ኤርትራውያን ኣብ ዝተዘርግሐ ሓበሬታ ግን እቲ ቁጽሪ ልዕሊ 400 ከም ዝበጽሕ ተገሊጹ ዘሎ ትካል ስደተኛታትን ተመለስትን ኢትዮጵያውን ብወገኑ ድሕነትን ውሕስነትን ስደተኛታትን ሓተት ዕቁባን መረጋጽ ብዕቱብ ከም ዝሰርሕ ብምግላጽ እቶም ንሃገሮም ዝተመልሱ ኤርትራውያን ዋላ ሓደ ካብኦም ስደተኛ ወይ ሓተት ዕቁባ ከም ዘይብሎም ኣብ መግለጺኡ ኣፍሊጥዩ ኣፈለማ ዝወርሕውን ኮሚሽን ሰብኣዊ መሰላት ኢትዮጵያ ኣብ ልዕቶም ኣብ ኢትዮጵያ ብፍላይ ካብ አዲስ አበባ ዝነብሩ ኤርትራውያን ስደተኛታትን ሓተት ዕቁባን ክግበር ጸንሐ ማእሰርቲ ደው ክብል ጸዊዕ ምንባር ይዝከር ክሳብ መወዳእታ 2020 ኣብ ኢትዮጵያ ኣስታት 200,000 ስደተኛታት ምንባሮም መንግስቲ ተሃገር ሓቢሩ ነይሩ ዳርጋ ፍርቂ ካብኦም ኣብተን ኣብ ክልል ትግራይ ዝነበራ ማዓስከራት ዝነበሩ ኮይኖም ብሰንኪ መወዳእታ 2020 ዝተወልዐ ኩናት ትግራይ ግና ገዳይ ቀትለት ጨውያ ዳግማይ መፈነቃልን ኮይኖም እዮም በሰንኩ ድማ ኣብታ ክልል ዝነበራ ማዓስከራት ስደተኛታት ገሊአን ብሙሉእ ከዓንዋን ከለዋ ገሊአን ድማ ናብ ክልል ኣምሓራ ከም ዝግዕዛያን ተገይረን ጎረቤት ኤርትራ ዝኾነ ሃገራት ኢትዮጵያን ሱዳንን ቀንዲ ምዕቆብን መሰጋገርን ኤርትራውያን ስደተኛታት ምዃነን ይፍለጥ እንተኾነ ልክዕ ከምቲ ኣብ ኢትዮጵያ ዘጋጠመ ኩናት ዝጸለዎም እዚ ሕጂ ኣብ ሱዳን ዝቕጽል ዘሎ ውግእውን ነቶም ኣብታ ሃገር ዝርከቡ ኤርትራውያን ብኸቢድ ጸሊዎም ከም ዘሎ ይዝግለጽ ኣብዚ ሓለፈ 2 ዓመታት ኣማይት ኣሽሓት ኤርትራውያን ብሰንኪ ጉዱድን ገደብ ኣልቦን ሃገራዊ ኣገልግሎት ምጋስ መሰረታዊ ሲቪላውን ሰብኣውን መሰላት ከምኡውን ምድራት ናጽነት እምነት ናብ ስደት ከምርሑ ተገዲዶም እዮም ብመሰረት ጸብጻባት ውድብ ሕብራት ሃገራት ካብቶም ኣብ ዝሓለፉ 20 ዓመታት ካብ ኤርትራ ዝወጹ ብማይት ኣሽሓት ዝቑጸሩ ኤርትራውያን ኣስታት ፍርቂ ሚልዮን ካብኦም ኣብዚ እዋን ኣብ ዝተፈላለዩ ሃገራት ኣፍሪቃ ፋሕ ኢሎም ከም ዘለው ይዝገለጽ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም